أملاخ نعنا عقوب حايلنيو أملاخ نعنا هيوت تسفانيو أملاخ نعنا سلام حاقسنيو أملاخ نعنا عبي برختيو أملاخنا من الله زودادرو أملاخنا من الله زمساسلو قالوا كلته زافو سيفيو قالوا بزا معر ودرائيو قالوا كل جزي سروي قالاتيو قالوا نعنا عبي مصنانعيو أملاخنا من الله زودادرو أملاخنا من الله زمساسلو بسم أبن والدن منفس قدسن حدا أملاخ أمين እግዚአብሔር አምላኽና ስለ ተፈጠርካና ናብ ክርስትና ስለ ተዋሕካና በባይነቱ ጉህዱን ስውርን ረድኤት ስለ ዝሃብካና በዛ ለይቲ እዚኣ ሓሊኻ ክሳብ እዋን እዚኣ ስለ ዘብፅሕካና ንመስግነካ ኣለና። ወጎይታ በዛ መዓልቲ እዚኣ ክሕዝነካ ካብ ዝኽእል ኩሉ ሓሊኻ በታ ዓብዪ ሕያውነትካን ምሕረትካን ንዓኻ ብዝሕጉስ ጽቡቕ ግብሪ ጥራይ ከም ንርከብ ትገብረና ምእንቲ ናይ ፍቕሪ ወድኻ መድሓኒና ኢየሱስ ክርስቶስ ትሩፋት ናይታ ኣደ ወድኻ ድንግል ማርያም ጸሎትን ናይ ሓለውትና ኩሎም መላእኽቲ ኣማልድነትን ስጋ ዝለበሰ ዘለዓለማዊ ቃልካ ዝመሃረና ጸሎት እናደገምና ናባኻ ንቐርብ ኣለና። ኣቦና ኣብ ሰማይ ትነብር ስምካ ይመስገን፣ መንግሥትኻ ትምጻእ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ንቕረበለልና ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና ካብ ክፉእ ኣድሕነና። ከመይ መንግሥትን ሓይልን ክብርን ንዘለዓለም ናትካ እያ ኣሜን። ሰላም ንዓኺ ኦማርያም ጸጋ ዝመልአኪ እግዚኣብሔር ምሳኽ እዩ። እንካብ ኣንስቲ ዝተባረኪ ኢኺ ናይ ከርሥ ፍሬ ኢየሱስ ከዓ ዝተባረኸ እዩ። ወቅድስቲ ማርያም ኣደ ኣምላኽ ለምንልና ንሓናን ንሃጣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። እንካብ ወንጌል ማቴዎስ ምዕራፍ 15 ካብ 22 ስጋብ 28 እንሆ ድማ ሓንቲ ከነዓናዊት ሰበይቲ ካብ ወሰናስን እቲ ምድሪ መጽያ ወጎይታ ወዲ ዳዊት ንጓለይ ጋኒን ብኽፉእ ሒዝዋ ኣሎሞ ራሕራሓለይ እናበለት ጨርሐት። ኢየሱስ ካብ ወፂኡ ናብ ወሰን ምድሪ ጢርኖስን ሲዶናን ኣላገሰን። ንሱ ግና ሓንቲ ቃል እኳ ኣይመለሰላን። ደቂ መዛሙርቱ ከዓ ቀሪቦም ደዲሕረና ትጸርሕ ኣላ እሞ ኣፋንዋ ኢሎም ለመንዎ። ንሱ ግና ብጀካ ናብተን ዝጠፍኣ ባጊዕ ቤተ እስራኤል እንተይ ለኣኩምን ኢሉ ኣይተለኣኩን ኢሉ መለሰ። ንሳ ድማ ጎይታ ይርድኣኒ እናበለት ቀሪባ ሰገደትሉ። ንሱ ከዓ መሊሱ እንጌራ ውሉድ ኣልዒልካ ንኽላባት ምሃብ ጽቡቕ ኣይኮነን በላ። ንሳ ከዓ ወጎይታ ኣኽላባት እውን እምበር ካብ መኣዲ ጎይትቶም ዝወደቐ ርፍራፍ ይበልዑ እዮም በለቶ። ሽዑ ኢየሱስ ኣቲ ሰበይቲ
እምነትኪ ዓብዪ እዩ ከምቲ ዝደለኽዮ ይኹነልኪ ልመልሰላ በታ ሰዓት እቲኣ ኸዓ ጓላ ሓወየት خبركم أحواتن أحاتن أبزي نايلومي قال أملاخ بقار قويتنا إيسوس كريستوس بحكي نسو فوسنا نسو مدحنا مخانو بزي تكبراتو كموان بحكي مجزي أبير قريبنا بإمنة مسن لمن زهدلينا تسقاتا تحويت كم زهبنا نردها نسها يبلنا أبزي نايلومي قال ونجيل وطعتنيا ويكاب عليك إبراويان زي كونت زي أمانيت كان أناوي تابد نبرت ولا قابة جيزيتي بحقيز تقل كلن تنبرين كريستوس قويتانا امنتاريو كقدة سلان كقبلان كسمعان نرئيم مجمرتا أقوان تزيت ليه إتا كان أوي سبيتي تسفى بزي مقرات سلا زحاتتاتن زلمنتن امنتا سلا زقلتاتن زليتو تركب نعساب نتي لمنخو وهابكم دلوي خطرخ بيخم معطو كحكحو قرحا والكميو زبل قال أملاخ أبزا كان أنا ويتاد إزيا كفتسان نريهم كريستوس مبقار كابزا نايزا كان أويت سبيتي أو ياد خنتا تبجيسو حين تهوارياتن أيهودن كابتي لمداوي التحساس باوتيهم الفقري زي تمسرتي حديش التحساس باخطريو يسرحني مهرن متقدمنا زبلنا يوم بقار إذا كان أنا ويتادي نمر حين ناس كريستوس قريبا حاجز تحتت بتوسخ نسا قريقاويت كم زي نبرات مالت أمانيت كم زي نبرات قال وانجيل يقلز ولا رخص منفس حادي رواس لز نبرات كأ أب أقرو تدفئة نتي رخص منفس ويقانين كوت ألا رح حلين نبلت لمن نسقنا حتى قالوكا أيمن لسلاني بلنا نايلو مقال وانجيل لكم هذا مرتخا قريبهم ددحرنا تترح اللامو أفن وإلهم لمنوهم حواريات بتدمصا تربشهم أفن وإنابولي حتو حكيم إيسوس نساتهم نجزع رؤسهم كابتهم نايل إجزي أبيهر فردقنا كاب نايس فردي فلوي إيو النابلو يأمنو نبروم نسقنا بجيكا نابتن زت أفقا باقيع بات إسرائيل أي تلاقكن إلو ملسين نسادما قويتا يرد عننا بلد قريبا بكلمة أملاخ سجدتات فتسن امنتات قلز نسخا مليسو انجيرا ولود عن الإلكان خلابات مهاب صبوغ أيكونن يبلهم مدحين ناس كريستوس أبتي حق هايمانوت أمون بوبخان انجيرا ولود عن الإلكان خلابات مهاب صبوغ أيكونن بلهم كريستوس بقالاتو نزير رقاقص الله وخالي الزرارباح حانتا أدي انجيرا كاب أفدقا أحدقان خلابات كتهبهم أي كالاني يبلهم أبزئتهم ولود زبلهم زلو عبراويان كخونم كلو إتهم خلافات كاتهم أرمين ويزي أمنت مالتيو أكنيا أمنت نابتي إنجيرا أملاك من نقبالي كبرنا كريستوس أني هيوتن تنسعين إلو يوم أبتي كريستوس زردالو مقبه هيوت نخنساتف كن أمن يكبعنا إتزي أمن قنا إزت كريستوس هو مقبي كركب أيكلن كاب كريستوس محرات كركب أيكلن سلزي كريستوس نزع خن أونا ويتعدم بقار كابتوم زي أمنتي سلز نبرت نتحطها انجرا ولود على الإلكان خلابات مهاب صبق أيكونن نبلي زمل سلام مخنياتو ناي أملاخ انجرا نزا أمنو تراي سلزو وهاب
እዛ ደዚኣ ግና ተስፋ ከይቆረፀት ምስቲ ክርስቶስ ዝብሎ ትሰማምዕን ተኣምንን ግና ነቲ መልሲ መድሓኒትና ኢየሱስ ክርስቶስ ሓደ ሓቂ ተስዕበሉ ንሳ ከዓ እወ ጎይታይ ኣኽላባት እውን እምበኣር ካብ መኣዲ ጎይተቶም ዝወደቐ ርፍራፍ ይበልዑ እዮም እናበለት ትምልሰሉ ተስፋ ኣይትቆርፅን እወ ኣነ ካብቶም ዘይኣምኑ ወይ ኣኽላባት ትብሎም ዘለኻ ክፋል ሕብረተሰብ ግና ነቲ ካብ ውሉድ ዝወደቐ ተረፍ ንኽምገብ መሰል ኣለኒ እናበለት ትምልሰሉ ክርስቶስ እቲ እምነታ ሪኡ ሽዑ ኢየሱስ ኣቲ ሰበይቲ እምነትኪ ዓብዪ እዩ ይብላ ከምቲ ዝደለኽዮ ይኹነልኪ እናበለ መለሰላ በታ ሰዓት እቲኣ ከዓ ጓላ ሓወየት ተኸበርኩም ኣሕዋትን ኣሓትን ካብዚ ናይ ሎሚ ቃል ኣምላኽ እምበኣር ኣብ ቅድሚ ኣምላኽ ጻድቕ ሓጢተኛ ቀይሕ ጸሊም ከም ዘየለ ይረዳእና ኩሉ ብእምነት ኣብ ቅድሚ ኣምላኽ ዝቐርብ ዝንኩሉ ዝተወፍየ ድሕነት ተሳታፋይ ይኸውን ጸሎት ምሉእ ዝኸውን እምበኣር ብእግዚኣብሔር ቅቡል ንዝኸውን ፍረ እምነት ብእምነት ምስ ዝፍጸም እዩ ብተስፋ ምስ እነሰንየ እዩ እቲ እንጌራ ኣምላኽ ዝብሎ ጎይታና ኢየሱስ ክርስቶስ ነፃ ህያብ ፍቕሪ ኣምላኽ ምዃኑ ኣሚንና ብእምነት ኣብነት ናይዛ ኸናናዊት ኣደ ተኸቲልና ኣብ ቅድሚ ኣምላኽ ቀሪብና ክንቅበሎ ንዕደም ኣለና ሓጢኣትና ክንእመን ከምቲ ንሳ እወ እናበለት ክትእመን ዝተረኽበት እሞ ብእምነታ ተደኒቑ ጎይታና ኢየሱስ ክርስቶስ ኣቲ ሰበይቲ እምነትካ ዓብዪ እዩ ከምቲ ዝደለኽዮ ይኹነልኪ እናበለ ክምልሰላ ጓላ ክፍውስ ዝተረኽበ ሎሚ እውን ብእምነት ብሓጢኣትና ተኣሚንና ብጉድልነትና ተጣሒስና ኣብ ቅድሚ እግዚኣብሔር ብእምነት ምስ እንልብምን እግዚኣብሔር እምነትና ርዩ ኩሉ ትዝደለናዮ ከም ዝህበና ብጸጋታቱ ከም ዝሽልመና ንፈልጥ ኩልና ብሓቂ ንኩሉ ጉድልነትና ተቐቢልና ብእምነት ኣብ ቅድሚኡ ክንቀርብ ነቲ ነፃ ዝኾነ ፍቕሪ ኣምላኽ ክንቅበል ንዕደም ኣለና ስለዚ ክርስቶስ ሎሚ ካብቲ ግዝኣት ሓጢኣት ወፂና ብንስሓን ብጸሎትን ብልመናን ናብቲ ግዝኣት ኣምላኽና ፍቕሪ ክርስቶስ ክነምርሕ እግዚኣብሔር ኣምላኽ ብቓሉ ይዕድመና ኣሎም ከነምልኾ ዝፈጠረና እግዚኣብሔር ምስጋና ይኹን ኣዴናን መድሓኒትናን ንዝኾነት ድንግል ማርያም ወላዲት ኣምላኽ ምስጋና ይኹን ዝጸድሕነትናን ሓይልናን ፀግዕናን ንዝኾነ መስቀል ክርስቶስ ምስጋና ይኹን እግዚኣብሔር ኣምላኽና ናይ ንግሆ ጸሎትና ክንሕያው መስዋዕቲ ተቐበለልና ኣብ ኩሉ ጉዕዞናን ስራሕናን ኣሰንየና ሰናይ ዝኾነ ተግባራት ጥራይ እናፈጸምና ከም እንውዕል ግበረና ዝተባረኸን ዝተቐደሰን መዓልቲ ግበረልና ኣማለድነት ኩሎም ቅዱሳን እኖና ቅድስት ድንግል ማርያም ኣይፈለየና ሰላም ንዓኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ እንካብ ኣንስቲ ዝተባረኪ ኢኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ ኦ ቅድስቲ ማርያም ኣደ ኣምላኽ ለምንልና ንዓና ንሃጣን ንሕጅን ብጊዜ ሞትናን ኣሜን ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን እግዚኣብሔር ስለ ኩሉ ነገር ዝተመስገነ ይኹን ኣምላኽ ንዓና ዕቆብን ሓይልን እዩ ኣምላኽ ንዓና ሕይወትን ተስፋን እዩ ኣምላኽ ንዓና ሰላምን ሓጎስን እዩ ኣምላኽ ንዓና ዓብዪ በረኸት እዩ ኣምላኽና መን ኣሎ ዝወዳደሮ
ንኣምላኽና መን ኣሎ ዝመሳሰሎ ዝመሳሰሎ ቃሉ ክልተ ዝኣፉ ሰይፍ እዩ ቃሉ ብዛ መዓር ወለላ እዩ ቃሉ ኩል ጊዜ ጽሩይ ቃላት እዩ ቃሉ ንዓና ዓብይ መጸናንዕ እዩ ኣምላኽና መን ኣሎ ዝወዳደሮ ንኣምላኽና መን ኣሎ ዝመሳሰሎ ዝመሳሰሎ ብሓቂ ጐይታ ንዓና ደሊኻ ንዓና ንሓጣን ክጽውዕ መጺካ ክንደይ የፍቅር እቲ ልብኻ ከምዚ ዝበለ ዓብይ ኣምላኽ ኢኻ ኣምላኽና መን ኣሎ ዝወዳደሮ ንኣምላኽና መን ኣሎ ዝመሳሰሎ ዝመሳሰሎ ብምሕረትካ ወትሩ ተኸልለና ብጸጋኻ ወትሩ ተዕብየና ከመይ ኢሉዩ እዚ ኮይኑላ ተቐበሊኻ ናይ ደቅኻ ምስጋና ኣምላኽና መን ኣሎ ዝወዳደሮ ንኣምላኽና መን ኣሎ ዝመሳሰሎ ዝመሳሰሎ